سلام كما يتوعلو كبرى سمعتنا كابز مقصال حصرت زيناتات عالم حزنا لكم قريبنا لنا نمكتالكم نعدمنا ارئساتهم كنقدم نابيات تمرتي بحت زغبر مولا كغودليو افريت مغبي فرياتهم نايت عنا ربحا كم زلو كرغاغصو يغبا تبهيلو واغا بونش ودن وسخ كره خمز خل تغليصو بسنك وتادراوي مناورا روسيا ጸጥታ አውሮፓ ኣብ ሓደጋ ወዲቆ ከም ዘሎ ኔቶ ገሊጾን ካልኦትን ክህሉና ሕጂ ናብ ዝርዝራቶም መንግስቲ ሽወደን ብብሕትን ዝንቀሳቀሳ ኣብያተ ትምህርቲ ዝገብሮ ምወላ ከጉድሎ ድሌት ከም ዘለዎ ተገሊጾ እዚ ምጉዳል ጨሪሱ ናብ ደው ምባል ንመኻድ ዝዓለመ ምዃኑ ተመልኪቱ ሚኒስትር ኣብያተ ትምህርቲ ሌና ኤክሰልሰን ነዚ ኣመልኪታ ኣብ ዝሃበቶ መግለጺ نناي بحتن زباويانن أبيات تمرتي زقبر مولا زي معري كوينو مصنحو أسميرات له أبيات تمرتي من محدار كتما نخلهم تمهارو كقبلا قديتا زلون مخانو نتزت أنحي أسرار حازي فتحاوي زقبريو إلى الله منقستي ناب بحت زوننا أبيات تمرتي زوهاب مولا كقدل إما مقرب كوانتلو إذقنا ناب بايتو غريبو كم زيت أدقى تزينا وسيقو قليسو كلهم أب مفالتي فرياتهم نطوف ويطعي يقبر زبل كالاز زتقامو أفريت مقبي نزخ الرقاقصو كم زقباء وكيل مفر مقبي شودن حاتيت الله درو أب عداقا زلو كابز حقي ناس أخوينهم بحجي ناب عداقا مفر مقبي زاتوقنا نزم الرقاقصي كغربو كقداديهم إذا حقي أب كلتشحن حموشتن أب أوروبا أو حبرت متتتاوز فلاتيو شمتي زغزو فريات كمي زبله نايتعنا ربحاتاتن ما ازاتاتن كم زلوو بقلل زبله منقدي كريو زغبريو كتبل ابال ايجنسي هاغراو مغبيش ودن الريكا اندرسن نريديش ودن ابزهابت تقال حبيرالا اب هاغر برازيل بسنك حماق كنتات اير بزتخسته من قلقال فريات ابزمت قرب اوانات ابش ودن وسخ واغابون كغبر كم زخل تغليصو ازي موسخ واغا اب مودا وقت سامر حرشاتات برازيل بحماق كلمه كسه مس جمره كمتخسته اب زيغاس زركب مينيت روزن زتباله ناي بون براند افليط الله بزد ما شمتي واغا بون كوسخ تصبيوم كصنحو متحساسب قريب الله برازيل ناب عداق عالم زبزح فريات بون تقرب هاجر مخانا زفلطيو روسيا تمال حاموس مس بيلاروس بمخان وتهدراو لممد مكادا اب اهغور اوروبا عبي ጸጥታው ስጋት ፈጢሩ ምህላው ዋና ጸሐፊ ኔቶ ጄንስ ስቶለንበርግ ሓቢሩ ሩሲያ ኣብ ቤላሩስ ትገብሮ ዘላ ምውፋር ሰራዊት በቀረባን ከታተለልና እዚ ድሕሪ ካልኣይ ኩናት ዓለም ተዛዓበየ ምውፋር ሰራዊት እዩ ክብል ስቶለንበርግ በሐሙስ ኣብ ዝሃቦ ጋዜጣ ዋዕላ ገሊጹ سولنبرغ مس قدماي ሚኒስትር ብሪጣንያ ቦሪስ ጃንሰን በመኻን ኣብ ጉዳይ ቅልውላው ዩክሬን መዝታዩን ተፈሊጦ እዚ ንጸጥታ አውሮፓ ኣዝዩ ሓደገኛ እዋንዩ ክመጽእ ንዝኽእል መጥቃዕቲ ዘሎና ግዜ ይሓጽሮ ካንተሎ ቁጥሪ ዝዋፈሩ ዘሎ ወታደራት ሩሲያ ግና ይውስኽ ይዘሎ ኢሉ ንሱ ናብ ሚኒስትር ጉዳያት ወጻኢ ሩሲያ ሰርጌይ ላቭሮቭ ኣብ ዝለኣኸ መልእኽቲ ኣብ ቆንስል ኔቶ ሩሲያ ክርከብን نتزته كقصللون التحساسيبلو قدامي مينستر بريطانيا بوريس جانسون بوغنو بزعبات غداي زلو شغلا دحر مغلاص حدش متنقطا ام حلاليفلو مندق برلين مسفرسه حزب اوروبا نصانتون وحسنتون لعل زخونه كالا عزيزو كم زريون غليصو حجي نابتي نصانت والقسبات بالعل حيالان زوسنلو زمن كنملس ايكونان كبل جانسون حبير الله 45 مئتاويت من محدارات كتما نوروي اب مالي ابايت زل خناتات بدها مخانو يገልጽ አለዋ ቁጥር መልከፍቲ ኣብ ትካላት من محدار كتما يوسخ ملاو ሰሙናዊ ጸብጻብ ዳይሬክተሬት ጥዕና ኖርዌይ አመልኪቱ 45 مئتاويት ካብዞም محدارات ነቲ خناتات بدها ኢለን ክገልጾን ከለዋ 55 ግና ኣብ ጽቡቕ ኩነታት ምህላው እየን ዝሕብራ حانت ممحدار كتما بفلاي نتغنتات ازيو زخفيو ختبل قميطاتላ ናይ ዝሓለፈ ሰሙን ምስተቅድሚ ኣዝነበረት እንክነጻጸር ኣብ መለይ ማዕከላትን ካልኦት ትካላትን ዘሎ ዓቕሚ ክጎድል ተራእዩ
ብተመሳሳሊ ቁጽሪ ናይቶም ኣብ ማእከላት መእለይ ዘለዉ ይውስኽ ምህላው እዩ ዝግለጽ ዝሓለፈ ሰሙን 633 መልከፍቲ ኣብ ትካላት ምምሕዳር ከም እተመዝገበን እዚ ድማ ምስቲ ኣብ ቅድሚኡ ሰሙን ዝነበረ 468 እንክነጻጸር ብዙሕ ወስኽ ምርኣዩ ተመልኪቱ ኣብ ዝቕጽል ሓደ ክሳብ 3 ሳምንታት መልከፍቲ ኣብ ማእከላት ጥዕና ዘርእዮ ናይ ዓቕሚ ሰብ ምጽዓቕ ማእከላዩ ክብላ ገለ ምምሕዳር ከተማ እኳ እንተገለጻ 6 ግና እታ ሓደጋ ልዑል እዩ ክብላ ደምጊመን ኣለዋ ዴንማርክ ሰራዊት ኣሜሪካ ናብ መሬታ ክትዕደም ከም እትኽእል ተገሊጹ ዴንማርክ ከም ኣባል ናይቲ ምስ ኣሜሪካ ዝገበረቶ ክልተኣዊ ናይ ምክልኻል ስምምዕ ሰራዊት ኣሜሪካ ናብ ሃገራ ክኣቱ ክትፈቅድ ከም እትኽእል ቀዳማይ ሚኒስተር ዴንማርክ ሜት ፍሬደርሰን ገሊጻ ኣሜሪካን ዴንማርክን ነዚ ሓድሽ ወታደራዊ ውዕል ኣመልኪተን ክዛተያ ምዃነን ድማ እዚ ድማ ንሰራዊት ኣሜሪካ ናብ ዴንማርክ ምዕዳም ከጠቓልል ከም ዝኽእል ፍሬደሪክሰን ኣብ ዝሃበቶ ሓፂር መብርሂ ገሊጻ ኣላ ሰራዊት ኣሜሪካ ምስ ዕጥቁን ስንቁን ናብቲ ሃገር ክኣቱ ከም ዝኽእል ገዲፍካ ኣሜሪካን ዴንማርክን ዝገብርኦ ዘለዋ ወታደራዊ ውዕል ከም ዘይተነጸረን ዝርዝራት ኣብ ቀጻሊ ልዝባት ክበርሁ ምዃኖምን እታ ቀዳመይቲ ሚኒስተር ወሲኻ ንጋዜጠኛታት ሓቢራ ኣላ ኣሜሪካ ምስ ዴንማርክ ክልተኣዊ ወታደራዊ ስምምዕ ክትገብር ምውሳና ሕጉሳት ኢና ክትብል እታ ቀዳመይቲ ሚኒስተር ወሲኻ ገሊጻ እዚ ክልተኣዊ ስምምዕ ምስቲ ኣብ ዩክሬን ተኸሲቱ ዘሎ ቅልውላው ወታደራዊ ምፍጣጥ ሩስያ ምትእስሳር ክህልዎ ከም ዝኽእል ፍሬደሪክሰን ኣይሓብአትን ዩክሬን ንሩስያ ከሲሳ ኣብ መንጎ ሩስያን ዩክሬንን ከቢድ ወጥሪ ሰፊንሉ ኣብ ዘሎ እዋን ሩስያ ኣብ ጸሊም ባሕሪ እትገብሮ ዘላ ልምምዳት ሓይሊ ባሕሪ ዓጊቱ ሒዝዋ ምህላው ዩክሬን ከሲሳ ባሕሪ ኢዞቭን ጸሊም ባሕርን ሙሉእ ብሙሉእ ብሓይሊ ባሕሪ ሩስያ ተዓጽዩ ምህላው ሚኒስተር ጉዳያት ወጻኢ ዩክሬን ዲሜትሮ ኩሌባ ገሊጹ ኣሎ ሩስያ 100,000 ዝግመት ሰራዊት ናብ ዶብ ዩክሬን ብምጽጋዓ ኣብ ኣውሮጳ ተፈጢሩ ዘሎ ጸጥታዊ ወጥሪ ኣብ ቦትኡ እናለወ ምስ ጎረቤታ ሃገረ ቤላሩስ ብምዃን እተካይዶ ዘላ ወታደራዊ ልምምዳት ተወሳኺ ሸቐላ ፈጢሩ ኣሎ ቤላሩስ መሻርክቲ ሩስያ ኮይና ምስ ዩክሬን እትዳወብ ሃገር እያ ሩስያ ድሕሪ ካልኣይ ኩናት ዓለም ዝዓበየ እተባህለሉ ምውፋር ሰራዊት ናብ ቤላሩስ ምክያዳ ዝተፈላለያ ማዕከናት ዜና ኣውሮጳ ይጽብጽባ ኣለዋ ዩክሬን ነዚ ኩነታት ኣብ ልዕሊኣ ስነ ኣእምራዊ ጸቕጥን ምፍጣር ይግበር ምህላው እያ ትገልጽ ባርኩብራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና ንምክትታልኩም ነመስግን ሰላም